ካብ ኣገልግሎት ቴሌቪዥን ኤርትራ ዓቢ ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 25 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን ምክታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ዞባ ዓንሰባ ባህርያውን ባህላውን ውርሻታት ኣብ ምልላይን ምዕቃብን ክስራሕ እዩ። ኤርትራውያን ተቐማጦ ሃምቡርግን ከባቢኣን ኣብ ሃገራዊ መደባት ዘትዮም። ትካል ሰብ ሰርሖ መሓውር ከረን ዝህቦ ኣገልግሎት ንምምሕያሽ ይነጥፍ ኣሎ። ኤውሮጳዊ ሕብረት ልዕሊ 500 ሚልዮን ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኽ ወሲኑ። ሞሮኮ ምስ ኤውሮጳዊ ሕብረት ንዝጸንሓ ዝምድናታት ዳግመ ግምት ክትገብረሉ ምዃና ሓቢራ። መንግስቲ ኮንጎ ኣንጻር ሽበራዊ ጉጅለ ኤዲኤፍ ዝካየድ ወታደራዊ ስርሒታት ክሕይል ኣዚዙ። ዝርዝራት ዜና። ዞባ ዓንሰባ ባህርያውን ባህላውን ውርሻታት ሃብታም ምዃኑ እዩ ዝግለጽ። እንተኾነ ግን ኣብ ምልላይን ምዕቃቡን ዛጊት ዝተሰላሰለ ስራሕ ስማዊ እዩ። ብዛዕባ እዝን ኣብ መጻኢ ክግበር ዘለዎ ንጥፈታትን ወኪል ኤሪና ተስፋሚካኤል ገብረየሱስ መልክዕ ጸብጻብ ዘዳለዎ ትሕዝቶ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዞባ ዓንሰባ ዝርከብ ባህርያውን ባህላውን ውርሻታት ብዝግባእ ተለልዩ ንኽዕቀብ ዕቱብ ናይ ጎስጓስ መደባት ክትግበር ኣብቲ ዓውዲ ዝተዋፈራ ሞያውያን ኣዘኻኺረን። ብዓውዲ ስነ ጥንትን ስነ ሰብን ብዲግሪ ዝተመረቓ ፌቨን ኢዮብን መርየም ዓብደላን ምስ ኤሪና ኣብ ዝገበረኦ ቃለ መሕትት፣ እቲ ዞባ ብባህላውን ተፈጥሮኣውን ውርሻታት ሃብታም እኳ እንተኾነ፣ ኣብ ሕብረተሰብ ዘሎ ኣፍልጦ ግን ድሩት ከም ዝኾነ ገሊጸን። ተፈጥሮኣዊ ውርሻ ክንብል ከለና፣ ኩሉ እቲ ባህሪ ዝዓደለና ትዕግልትታት ማለት እዩ። ጎቦታት፣ ስንጭሮታት፣ ኣፍላጋት፣ ወሓይዛት፣ ሩባታት፣ ደሴታት፣ ባሕሪ፣ ማያት፣ ኩሉ እዚ ኩሉ ብተፈጥሮ ዝተዓደልናዮ ጽቡቕ ነገር ኩሉ ኣብ ትሕቲ ናቹራል ሄሪቴጅ ወይ ከኣ ተፈጥሮኣዊ ውርሻ ወይ ባህርያዊ ውርሻ እዩ ዝጥርነፍ። እቲ ካልኣይ ከኣ እቲ ባህላዊ ውርሻ። ባህላዊ ውርሻ ክበሃል ከሎ ከኣ ኩሉ ምስ ሰብ ዝተኣሳሰር፣ ሰብ ዝሰርሖም ነገራት፣ ውጽኢት ናይ ብልሒ ናይ ወዲ ሰብ ዝኾኑ ነገራት ኩሎም ኣብ ትሕቲ ባህላዊ ውርሻ እዮም ዝጥርንፉ ማለት እዩ። ህንጻታት ኣለዉና። ብዓቢኡ ድማ ካብ ተራ ህንጻ ሓሊፎም ፍሉይ ግርማ ክህቡ ዝኽእሉ፣ ወላ እውን ድሮ መጽናዕቲ ክገብረሎም ተጀሚሩ ዘሎ ህንጻታት ኣለዉና። ኣብ ኣኻውሕ ዝተወቕሩ ጽሑፋት፣ በዓትታት፣ ዝዓነዉ ህንጻታት፣ በዓል ደብሪ በዓት ዝበሃሉ ኣለዉ። ሕጂ በዚ በዓል ኣስማጥ ዘሎ ከባቢ ማለት እዩ። ዓራቱ ዝበሃል ኣለና። ካልእ እውን ዘይተዳህሰሰ ኣሎ ዝብሉና ብዙሕ ነገራት ኣሎ ማለት እዩ። ባህላዊ ድማ ሰለስተ ብሄራት ዝሓቁፍ እዚ ዞባና። እተን መንእሰያት ሞያውያን ኣብ ካልኣይ ኲናት ዓለም ኣብ መንጎ ኢጣልያን እንግሊዝን ዛዛሚ ግጥም ዝተኻየደሉ ጥንቁላሓስ፣ ገዛእቲ ኣብ ልዕሊ ንጹሃን ኤርትራውያን ግፍዕታት ዝፈጸሙሉ ከባቢታት፣ ከምኡውን ኣብ እዋን ሓርነታዊ ቃልሲ ሓያል ውግእ ዝተኻየደሎም ድፋዓት ገንፈሎም፣ ሓልሓልን ሮራ ምንሳዕን ውሑድ ካብቲ ብዙሕ ጸጋታት ከም ዝኾነ ኣብሪሄን። ኣብ ዞባ ዓንሰባ ብዘይካዚ ጥበብ ዝመልኦ ስርሓት ካይላ፣ ዑንቂ፣ ወርቅን ብሩርን፣ ስርሓት ላኻ፣ ሓጺንን ዕንጸይትን በብኸባቢኡ ይርከብ። ካልኣይ ኲናት ዓለም ተዛዘመሉ ጥንቁላሓስ ዝበሃል ቦታ እቲ እንግሊዝን ጥልያንን ዝገጠምሉ እሞ እንግሊዝ ንጥልያን ዝሰዓርሉ ዛዛሚ ካልኣይ ኲናት ዓለም ዝኾነ ባትል ኣብ ዞባና እዩ ዘሎ ማለት እዩ። ከም ውጽኢቱ ከኣ እቶም መቓብራት ከኣ ኣለዉ። መቓብራት ናይ እንግሊዝ ኣሎ፣ መቓብር ናይ ጥልያን ኣሎ። ኣብ ናትና ምስ ንመጽእ ከኣ ብድሕሪኡ ከኣ ኣብቲ ናይ ሃይለ ስላሴ እንተመጺእና ከኣ ኣብ ግዜ ስርዓት ሃይለ ስላሴ ብዙሕ ግፍዕታት ዝተፈጸመለን ዓድታት ኣብ ዞባ ዓንሰባ ኣለዋ። ሓልሓል ሓደ ካብቶም ናይ ግዜ ብረታዊ ቃልሲ ዝነበሩ ሓያል ድፋዕ እዩ ነይሩ። ድፋዓት ገንፈሎም ኣለዉና፣ ድፋዓት ከኣ ናይ ሮራ መንሳዕ እውን ኣለዉና ማለት እዩ። ባህሊ ንቋንቋ፣ እምነት፣ ልምድን ክብርታትን ዘጠቓልል መግለጺ መንነትን ኣገባብ መነባብሮን ናይ ሓደ ሕብረተሰብ እምበር፣ ንውሱን ክፋል ስነ ጥበብ ዝውክል ከም ዘይኮነ ዝሓበራ እተን መንእሰያት፣ ሕብረተሰብ ብሓፈሻ፣ መንእሰይ ወለዶ ድማ ብፍላይ፣ ዘለዎ ቅርስታት፣ ሓድጊ ቀዳሞት ባህሉን ብዝግባእ ንኽፈልጥ ዓቢ ቆላሕታ ክወሃቦ ጸዊዐን። ታሪኽ ስረቕ እዩ። ልክዕ ከምዚ ካልእ ክቡር ንብረታት ዝስረቕ፣ ታሪኽ ንሓደ ሕብረተሰብ ዘቕውም፣ እንታይነቱ ዝገልጽ ክሳብ ዝኾነ ታሪኽ ክቡር ነገር እዩ። ታሪኽ ክስረቐካ፣ ታሪኽ ክጠፍኣካ እውን ልክዕ ከምቲ ካልእ ንብረት ልዕሊኡ እውን እንተኾነ መንነትካ እዩ ሒዙ ዝጠፍእ ማለት እዩ። ጨንፈር ባህልን ስፖርትን ዞባ ዓንሰባ ምስ ናይ ስራሕ መሻርኽቱ ብምትሕብባር ብዘካየዶ ዘሎ ጻዕሪ፣ ድሮ ቁጽርን ህሉው ኩነታትን ታሪኻዊ ህንጻታት ከተማ ከረን ዝድህስስ መጽናዕቲ ከም እተኻየደ ዝፍለጥ እዩ። ጠቕላሊ ቆንስል ኤርትራ ፍራንክፈርት ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደን ብ21 ጥሪ ንኤርትራውያን ነበርቲ ሃምቡርግን ከባቢኣን ኣብ ህሉው ኩነታት ሃገርን መደባት ልምዓትን ዘተኮረ ህዝባዊ ሰሚናር ኣካይዶም። ኣብቲ ሰሚናር ኣቶ ክብረኣብ ንህሉው ኩነታት ሃገርናን ዞባናን ከምኡ እውን ተኣትዩ ዘሎ መድረኽን ንዜጋታት ዘሰክሙ ሓላፍነትን ኣመልኪቱ ሰፊሕ መብርሂ ሂቡ። መንእሰያትን ብድሆታትን ዕድላትን ብዝብል ኣርእስቲ ናብ መንእሰያት ኣብ ዝቐንዐ መልእኽቲ ድማ ኣቶ ክብረኣብ መንእሰያት ተካእቲ ወለዶ ስለ ዝኾኑ ንቕሓቶም ብምብራኽን ውዳቤታቶም ብምድልዳልን ሃገራዊ መደባት ንምዕዋት ክተግሁ ከምኡ እውን ንብድሆታት ናብ ዕድላት ቀይሮም ኣብ ዝተዋፈሩሉ ዓውዲ ኣብነታውያን ክኾኑ ተላብዮም። ኣቶ ካሕሳይ ተወልደ ብወገኑ ብሉጽ ሃገራዊ ክብርታትን ልዑል ፖለቲካዊ ንቕሓትን ዝተመልመለ ኤርትራዊ መንእሰይ ኣሰር ኣያታቱ ተኸቲሉ ብዘካየዶ መኸተን ቃልስን ዝኸፈሎ መስዋእትን ህዝቢ ኤርትራ ናብ ትስፉው መድረኽ ይሰጋገር ከም ዘሎ ጠቒሱ፣ ውዳበ ድርዒ ስለ ዝኾነ ውዳቤታቶም ከሐይሉ ኣዘኻኺሩ። ብተወሳኺ ንዕላማታትን መደባትን መንእሰያት ህግደፍን ሃገራዊ ቻርተርን ዝምልከት መብርሂ ተዋሂቡ። ትሮፒካዊ ሕማማት ብዙሕ ኣድህቦ ዘይግበረሎም ግን ከኣ ከቢድ ጥዕናዊ ጸገማት ዘስዕቡ እዮም። ንምቁጽጻሮም ዝካየድ ጻዕሪ ድማ ዝተወሃሃደ ክኸውን እዩ ሚኒስትሪ ጥዕና ዝጽውዕ። ወኪል ኤሪና ዮናታን ዕብዮን ዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ትሮፒካዊ ሕማማት ንምቁጽጻር ዝተወሃሃደ ዕዮ ሕብረተሰብን ናይ ስራሕ መሻርኽትን ክዓዝዝ ኣብ ሚኒስትሪ ጥዕና ሓላፊ ኣሃዱ ምቁጽጻር ኣድህቦ ዝጎደሎም ሕማማት ኣቶ ምሕረተኣብ ኣብርሃ ጸዊዑ። መጽናዕትታት ተኻይዱ ኣሎ። ካልእ እቲ ተኸታታሊ መርሃ ውጥን ወይ ከዓ ማስተር ፕላን እውን ተገይሩ ኣሎ። ብኡ መሰረት ድማ እተን ኩሎም ስትራተጂታት ዝጠቐስኩልካ መሰረት ኣብቲ ሃገራዊ ውጥን ዝተኻየደ ንጥፈታት ይካየድ ኣሎ። ናይ ብሓቂ ከዓኒ ጽቡቕ ዝኾነ ውጽኢት ኣምጺኡ ኣሎ። ዝያዳ ከዓ ጻዕርታት የድልየና ማለት እዩ። ምኽንያቱ ሙሉእ ሙሉእ ነዚኦም ሕማማት እዚኦም ከተጥፍኦም ናይ ነዊሕ ጻዕርን ወይ ከዓ ናይ ብዙሓት መሻርክትን ስለ ዝሓትት። ትሮፒካዊ ሕማማት ዝበሃሉ ከም ቢልሃርዝያ፣ ባልዓት መዓናጡ፣ ካላዛር፣ ምቁላዕ፣ ነፍሪ፣ መንከስቲ ተመን፣ ሕማም ዕቡድ ከልቢ፣ ዓበቕን ካልኦትን ምዃኖም ዝሓበረ ኣቶ ምሕረተኣብ፣ ኣብ 2007 ብዝተኻየደ ገምጋም ልዕሊ 1 ቢልዮን ካብ ህዝቢ ዓለም፣ ማለት ሓደ ካብ ሽዱሽተ ሰባት በዞም ሕማማት ከም ዝሳቐ ኣብሪሁ። ሃገርና ካብዞም ሕማማት ነጻ ንምግባር ሚኒስትሪ ጥዕና ኣብ ኣገባብ ምክልኻሎምን ምፍዋሶምን ዘተኮረ ስልጠናታት ንሰብ ሞያ ጥዕና ብምሃብን ዘድሊ ቀረብ ብምርግጋጽን ብዕቱብ ይነጥፍ ከም ዘሎ ገሊጹ። ክኢላታት ናይ ሕክምና ይኹን ወኪላት ናይ ህዝቢ ጥዕና ይኹን፣ ከምኡውን ኣብ መምሃራን ስልጠናታት ይካየድ። ድሕሪ ስልጠናታት ብድሕሪኡ እቲ ዕደላ ናይ መድሃኒት ከዓ ይካየድ ማለት እዩ። ስለዚ መጀመርያ እንታይ እዩ? ኣፍልጦ ናይ ክኢላታት ጥዕናን ኣፍልጦ ናይ ወከልቲ ጥዕና ዓድን ክብ ከተብል ክትክእል ኣለካ። ኣብ ኤርትራ ብምትሕብባር ኮሌጅ ስነ ፍልጠት ጥዕና ኦሮታን ሃገራዊ ላቦራቶርን ኣብ 2015 ኣብ ኩለን ዞባታት ልዕሊ 18,000 ተምሃሮ ዘሳተፈ መርመራታትን ሃገራዊ መጽናዕትን ተኻይዱ ነይሩ እዩ። በዚ መሰረት ካብ 58 ንኡስ ዞባታት ኣብተን 28 ቢልሃርዝያ ተረኺቡ። እተን ንኡስ ዞባታት 12 ኣብ ዞባ ደቡብ፣ ዝተረፋ ድማ ኣብ ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕርን ማእከልን ዝርከባ እየን። ብመሰረት ኣብቲ ዝተገብረ መጽናዕትታት ብፍላይ ናይ ቢልሃርዝያ እንድሕር ወሲድና ካብ 58 ንኡሳን ዞባታት ናይ ሃገርና ኣብ 28 ንኡሳን ዞባታት ዝያዳ ሕማም ከም ዝተረኽበ ይሕብር። ኣብ 12 ንኡሳን ዞባታት ናይ ዞባ ደቡብን ካልእ እውን ኣብ ዞባ ሰሜናዊ ቀይሕ ባሕሪ፣ ኣብ ዞባ ዓንሰባ፣ ዞባ ጋሽ ባርካ፣ ዞባ ማእከል ከዓ እተን ዝተረፋ ኣርባዕተ ንኡሳን ዞባታት በዚ ናይ ቢልሃርዝያ ተለኺፈን ኣለዋ። ጎኒ ጎኒ እዚ መጽናዕቲ ዝተኻየደ እዚ ናይ ባልዕ መዓንጣ እዩ። ካብ 58 ንኡሳን ዞባታት ኣብ ሰለስተ ንኡሳን ዞባታት ብትሑት መጠን ዝርግሐ እዩ ተረኺብዎ። በዞም ዝተጠቕሱ ሕማማት ዝተለኽፈ ሰብ መድሃኒቱ ብግቡእ ክከታተል ሞያውያን የተሓሳስቡ። ትካል ሰብ ሰርሖ መሓውር ከረን ኣብዚ ዓመት እዚ ብዝተማልአሉ ጥረ ነገራት ዝሓሸ ኣገልግሎት ክህብ ይንቀሳቐስ ከም ዘሎ ሓላፊ እቲ ትካል ኣቶ ማእከለ ተኸስተ ሓቢሮም። ኣብ ዝሓለፈ 3 ዓመታት ብሰንኪ ለበዳ ኮሮና ቫይረስ ንምግትኡ ዝተኣወጀ ቅጥዕታትን ንጥፈታቶም ተሰናኺሉ ምንባሩ ዝጠቐሰ ኣቶ ማእከለ፣ ኣብ ዝሓለፈ ዓመት ን59 ስንኩላን ሓድሽ መተካእታ መሓውርን ደገፍ መሓውርን ከም እተሰርሓሎም ኣብሪሁ። እዚ ባህርያዊ ስንክልናን ዘለዎምን ብሰንኪ ሕማማት ንዝሰንከሉን ኣገልግሎት ዝህብ ትካል ዓቕሚ ንዘይብሎም ናጻ ኣገልግሎት ይህብ። ኣብ ትካል ዝጸንሐ ዋሕዲ ክኢላታት ንምፍታሕ ድማ ኣብ ዓዲ ጓዕዳ ስልጠና ይወሃብ ከም ዘሎ ተፈሊጡ ኣሎ። ኣብ ትካል ንኣስታት 30 ዓመት ዝሰርሐ በዓል ሞያ ኣቶ ዑመር መሓመድ ስዒድ ኣብ ዝሃቦ ሓበሬታ፣ ብፍርያቶም ጸገማት ስንኩላን ክቃልል ምርኣዮም ዕግበት ከም ዝስምዖም ገሊጹ። ኣብ 1994 ዝተመስረተ ትካል ሰብ ሰርሖ መሓውር ከረን ንዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ዘገልግል ኮይኑ፣ ናይ መተካእታ መሓውር፣ ደገፍ መሓውር፣ ዊልቸር፣ ምርኩስን ካልእን ኣገልግሎታት ይህብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣባል ሃገራት ኤውሮጳ ሕብረት ልዕሊ 500 ሚልዮን ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኻ ተሰማሚዐን። እቲ ዝተራቐቐ ስርዓተ ሮኬት ዘጠቓልል ኣጽዋር ኣብ ቀረባ መጻኢ ክስደድ ምዃኑ ሚኒስተራት ጉዳያት ወጻኢ ናይቲ ሕብረት ብ24 ጥሪ ኣብ ቤልጅም ኣብ ዘካየድዎ ርክብ ገሊጾም። ይኹን እምበር፣ እተን ሃገራት ናብ ዩክሬን ታንክታት ንምልኣኽ ኣብ ዝወጸ መደብ ክሰማምዓ ከም ዘይከኣላ ተቓሊሑ። ንዩክሬን ዝለዓለ ወታደራዊ ደገፍ ትገብር ዘላ ኣሜሪካ፣ ታንክታታ ናብታ ሃገር ከም ዘይትልእኽ ድሕሪ ምግላጻ፣ ጀርመን ትርከበን መሻርኽታ እውን ተመሳሳሊ ውሳኔ ከም ዝወሰዳ ይዝከር። ጉዳይ ምልኣኽ ታንክታት ኣብ መንጎ ኣባል ሃገራት ኪዳን ሰሜን ኣትላንቲክ ኔቶ ዘይምትእምማን ፈጢሩ ከም ዘሎ እዮም ወታደራውያን ክኢላታት ዝጠቕሱ። ናብ ዩክሬን ክስደድ ዝጸንሐ ገዚፍ ወታደራዊ ደገፍ ነቲ ኲናት ካብ ምግዳድ ሓሊፉ ካልእ ፋይዳ ከም ዘየምጸ ይሕበር። መንግስቲ ሞሮኮ ምስ ኤውሮጳ ሕብረት ንዝጸንሖ ኩሉ መዳያዊ ዝምድናታት ዳግመ ግምት ክገብረሉ ምዃኑ ትማሊ 24 ጥሪ ሓቢሩ። እቲ መንግስቲ ነዚ ዝገለጸ፣ ኤውሮጳ ሕብረት ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረ ብምውቃስ እዩ። እቲ ሕብረት ንልኡላውነት ሃገሩ ብኣሉታ ዝጸሉን ንዝምድና ክልቲኦም ወገናት ኣብ ሓደጋ ዘውድቕን ምትእትታዋት ከም ዝገበረ እዩ መንግስቲ ሞሮኮ ከሲሱ ዘሎ። ኤውሮጳ ሕብረት ነዚ መንግስቲ ሞሮኮ ዘቕረቦ ወቀሳ ኣመልኪቱ ዝሃቦ ምላሽ ዛጊት የለን። ኤውሮጳ ሕብረትን ሞሮኮን ካብ 1990ታት ብፍላይ ኣብ ጽላት ሕርሻ ጽቡቕ ዝምድናታት ከም ዝጸንሖም እዩ ዝግለጽ። ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታዋት ካብ ቀንዲ ጠንቅታት ጸጥታዊ ጸገማት ኮይኑ ምጽንሑ ጸብጻባት የረድኡ። መንግስቲ ዴሞክራሲያዊት ሪፖብሊክ ኮንጎ ኣንጻር ሽበራዊ ጉጅለ ADF ዝካየድ ወታደራዊ ስርሒታት ክሕይል ኣዚዙ። እቲ መንግስቲ ነቲ ትእዛዝ ዘመሓላለፈ፣ እቲ ዕጡቕ ጉጅለ ብ23 ጥሪ ኣብ ኣውራጃ ኪቩ ብዘካየዶ መጥቃዕትታት ብውሕዱ 24 ሰላማውያን ሰባት ድሕሪ ምቕታሎም እዩ። በቲ መጥቃዕትታት ከቢድ ንዋታዊ ዕንወት ከም ዝወረደ ዝገልጹ ሰብ መዚ ኮንጎ፣ ኣንጻሩ ዝቐንዐ ስርሒታት ንምሕያል ናብ ሰሜናዊ ሸነኽ እታ ሃገር ተወሳኺ ሰራዊት ክለኣኽ ምዃኑ ሓቢሮም። እቲ ዕጡቕ ጉጅለ ብ15 ጥሪ ብሰሜናዊ ሸነኽ ዲሞክራሲያዊት ሪፖብሊክ ኮንጎ ብዘካየዶ ተመሳሳሊ መጥቃዕቲ ዓሰርተታት ሰባት ከም ተቐትሉ ይዝከር። ዜናታት ቅድሚ ምዝዛም ኣርእስታት ዜና ክደግመልኩም። ኣብ ዞባ ዓንሰባ ባህርያውን ባህላውን ውርሻታት ኣብ ምልላይን ምዕቃብን ክስራሕ እዩ። ኤርትራውያን ተቐማጦ ሃምቡርግን ከባቢኣን ኣብ ሃገራዊ መደባት ዘትዮም። ትካል ሰብ ሰርሖ መሓውር ከረን ዝህቦ ኣገልግሎት ንምሕያሽ ይነጥፍ ኣሎ። ኤውሮጳዊ ሕብረት ልዕሊ 500 ሚልዮን ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኽ ወሲኑ። ሞሮኮ ምስ ኤውሮጳ ሕብረት ንዝጸንሓ ዝምድናታት ዳግመ ግምት ክትገብረሉ ምዃና ሓቢራ። መንግስቲ ኮንጎ ኣንጻር ሽበራዊ ጉጅለ ADF ዝካየድ ወታደራዊ ስርሒታት ክሕይል ኣዚዙ። እምበኣርከ ዝኸበርኩም ተዓዘብቲ ነዚ ሰዓት ዝተዳለዉ ዜናታት ውሽጢ ወጻኢ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን።